ንምፍላጥ ዝሕግዝ ድህረ ገጽ እንሆ ይብሉ ኣለዉ መንእሰይ ጎይትኦም ሓድሽን ሃይለ ምስግናን። ናብ ሓደ ቤት ብልዒ ኣቲኻ ክትበልዖ ባህ ዝበለካ ምግቢ ኣዚዝካ የለን እንትበሃል፣ ናብ ካሊእ ቦታ ተላዒልካ እንትትኸይድ ዝህልወካ ስምዒት ንምግማቱ ኣየጸግምን፣ ብፍላይ ጠሚኻ እንተ ደኣ ኔርካ። እቶም መናእሰይ ዘበርከትዎ ዌብሳይት ንኸምዚ ዓይነት ኣጋጣሚ የትርፍ እዩ። በቶም መናእሰይ ዝቐረበን ዝተፈላለዩ ረብሓታት ዘለዎ ድሕረ ገጽ ዋጋዕዳጋ.com ይበሃል። እዞም መናእሰይ ኣብ መቐለ ዩኒቨርሲቲ ብሞያ መምህርነት ዝተዋፈሩ እዮም። ምህዞና ድማ ንዘመናዊ ዝኾነ ኣነባብራ ሓጋዛይ እዩ ይብሉ። ኣብዚ ሕጂ ግዜ ባዕልኻ ትደልዮ ነገር የለ ዶ? ዋጋታት ኣብ ገዛኻ ኮንካ ግዴታ እንዳ መስተ ወይ እንዳ ምግቢ እናዘርኻስ ዋጋ ዝርዝር ትርእየሉ ኣጋጣምታት እኒኦ። ሰብ ኮይኑ ምግቢ ትበልዕ ተደሊኻ ዝኾነ ሬስቶራንት ትኸድ፣ ሜኑኦም ቸክ ትገብር፣ ክኸብረካ ይኽእል ኣጋጣሚ ኮይኑ። ተኸቢርካ ወይ ወፂእኻ ናብ ካሊእ ኢኻ ትኸድ። ዋጋ ዕዳጋ ግን ኣብ ገዛኻ ኮንካ ዝርዝር ናይ ምግብኻ ርኢኻ ዋግኦም ክንደይ እዩ፣ ጁባኻ ዘይጎድኣካ መልክዕ ርኢኻ ትኸድ ትኽእል ማለት እዩ። ከምኡ ለ ናይ ታክሲ ዋጋ እኒኦ። ኣብ ታክሲ ምስ ረዳት ክትከራኸር ኣይትኽእል። ዋጋ ዕዳጋ ክፍት ኣቢልካ ክንደይ እዩ ካብዚ ላብዚ ቦትኡ ዋግኡ ክንደይ እዩ ኢልካ ዋግኡ ትርኢ ትኽእል ማለት እዩ። ንከተማ መቐለ ዑደት ምግባር ዝደልዩ ካብዛ ከተማ ወፃኢ ዝነብሩ ሰባት ኣብ ዘለዎ ኮይኖም ንሰባት ከየፀገሙ ዓቕሞም ዝምጥን መዕረፊ ሆቴል፣ ከባቢኡን ናብቲ ቦታ ከብፅሖም ዝኽእል ውሕስንኡ ዝተረጋገፀ ግልጋሎት መጓዓዝያ ንምርካብ ሙሉእ ሓበሬታ ዘለዎ ዌብሳይት ዋጋዕዳጋ.com ዑደተኛታት ንምስሓብ ተመራፂ መንገዲ እዩ ይብሉ እቶም መናእሰይ። መቐለ ሕዚ ለመፀ ጋሻ ኣልጋ ክሕዝ እንድሕር ደልዩ ምንም ኣይችገር እዩ ማለት እዩ። ሕዚ ንሕና ሰሪሕናዮ ዘለና ለምሳሌ ኣብ ጥቓ ንግዲ ባንክ እንድሕር ኮይኑ ልዕል ኢሉ ኢንፎርሜሽን የርኢ እሞ ኣበይ ጥቓ ኢለ ኣለኹ ልብል ኦር ብቀበሌ ኣብዚ ቀበሌ ንስኻው ለምሳሌ ቀበሌ 16 ኦር ቀበሌ 17 ተኾይኑ 16 ኢሉ እንድሕር ሰርች ገይሩ ኢዝሊ ኣብ 16 ዝርከቡ ኣልጋታት ሰርች ገይሩ የውፀሉ ማለት እዩ። ኢቭን ምግብታት ተደልዩ ሆቴላት እና መቐለ ለይፈልጣ ሰብ ባዕሉስ ኣይችገር እዩ ማለት እዩ። ኣልጋ ልምሓዝ ይኹን ምግቢ ልምብላዕ ይኹን መስተ ልምዝናይ ይኹን እና ኣብኡ ለሎ ጥዕና ክልላት ይኹን ትራንስፖርቴሽን ብቐሊሉ ዌብሳይት ዋጋ ዕዳጋ ብምእታይ ክርኢ ይኽእል እዩ። ኣብ ነፍሲ ወከፍ ዋጋ ግልጋሎት ዝህሉ መመሓየሽታት ካብ ዝምልከቶም መንግስታውን ዘይመንግስታውን ትካላት፣ ማእኸላት ንግድን በብወርሑን ሓበሬታ ብምእካብ በብእዋኑ ነቲ ዌብሳይት ኣፕዴት ከም ዝገብሩ ይዛረቡ። ናይ ታክሲ ኖርማሊ ካብ መንገዲ ትራንስፖርት ኢና ንቕበሎ እቲ ታሪፍ። ካብኡ መንገዲ ትራንስፖርት መንዝል እናኸድና ንጥይቖም ሓድሽ ለውጢ እኒኦ ድዩ ንብሎ። ካብኡ ለውጢ ተለይሃልዩ ዋጋ ከም ደሎ ይፀንሕ። ለውጢ ክህሉ ከሎ ግን ኣፕዴት ንገብራ። እቲ ከቢድ ኣብ ሬስቶራንት እዩ። ምክንያቱ ብዙሓት ሬስቶራንታት እኒኦ። እንደን ሜኑኦም ለ ብዙሕ እዩ። ዝተፈላለዩ ምግቢ እዮም ነቕርቡ። ካብዞም ኣስተናጋጅ ምናምን ኢንፎርም ይገበረና ከይድና ሜኑኦም ተቐቢልና ከም ብሓድሽ ኣፕዴት ንገብሮ ማለት እዩ። ክሳብ ሕዚ ተጠቀምቲ እቲ ዌብሳይት ጽቡቕ ምላሽ ሂቦምና። እዚ ንምዕዋት ድማ ኣብ ጎንና ንዝነበሩ መሓዙትናን መሳርሕትናን ክነመስግን ንፈቱ ብምባል ክሳብ ሕዚ ድማ ከባቢ 1700 ሰባት ነቲ ድሕረ ገጽ ጎብንዮሞ እዮም ይብሉ። ኣብ ቀረባ እዋን ተወሰኽቲ ሓበሬታታት ንምክታት ኣብ ምድላው ከም ዝርከቡ እውን ነጊሮምኒ። አንደኛ ኤክስፔክት ንገብሮ እቲ ወጣት እዩ። መብዛሕትኡ ስማርትፎን ዝሕዝ ሰብ እዩ እቲ አንደኛ ተጠቃሚ ኢና ንሓስቦ። ካብኡ ለ ኣጋይሽ ካብ ካሊእ ቦታ ልመፁ ግን ሀዚ ንውስኸሉ ኢና እዚ ዌብሳይት። ለምሳሌ ና ዕዳጋ ዝርዝር ለምሳሌ ክንደይ ጣፍ ብኩንታል ክንደይ ሽወጥ፣ ሽንኩርቲ ብኩንታል ክንደይ ሽወጥ፣ እዚ ለ ማለት ፊቸር ስራሕና እዩ። እዚ ክንውስኸሉ ከለና ከዓ ገባራት ለ ዕዳጋ ሃመይ ከም ለሎ ኣፅኒዖም ናብ ዕዳጋ ሒዞም መፂኦም ክሸጡ ይኽእሉ ማለት እዩ። እዞም መናእሰይ ኣብ ከይዲ ስርሖም ዝገጥምዎም ማሕለኻታት ሓሊፎም ናብዚ ምብፅሖም ይገልፁ። ሕዚ እውን ግና ኣብ ምዕባይ እቲ ዌብሳይት እቶም ዝሓለፉ ፀገማት ንከይድገሙ እነመሓላልፎ መልእኽቲ ኣለና ይብሉ። ከዚ ዳታ ኮሌክት ክንገብር ከለና ማለት እዩ፣ ሓደ ሓደ ኦርጋናይዜሽን ምስዚ ናይ መንግስቲ ግብሪ ታክስ ገለገለ ይመስሎም እሞ ዝኾነ ኔጌቲቭ ዝኾነ ሪስፖንድ ልህቡ እኒኦም። ለምሳሌ ዋጋኹም ሜኑኹም ኣብ ኦንላይን ዋጋ ዕዳጋ ክንምዝገልኩም ኢልናዮም ሓደ ሓደ ፖዚቲቭ ዘይኮነ እንትን ልህቡ እኒኦም። ምክንያቱ ግን ኣነ መልእኽቲ ከተሓላልፎ ልኽእል ብዚ ኣጋጣሚ እዚ ማለት እዩ። ዋጋዕዳጋ.com በቃ ላቶም ፍሪ ኣድቨርታይዝ ዝገብርሉ ዌብሳይት እዩ እምበይ ምስ ምንም ምንም ዝተተሓሓዘ ኣይኮነ።